ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላ ቪድዮታትና ንቐፅል። ዓይንስ ውሽጠይ ዘየሳኒ ሓያል ክርክር ኣስሒዝክኒ፣ ዓይኒ ፍላጻን ውሽጠይ ይብል ብፍላጻዩ ኣነ ይብል። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። እንታይ ክትርዳእ መሲልኩም? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ፣ እንዳረኣኻዮ እንዳሰማዕካዮ፣ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ፣ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ፣ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ እኳ ዝበሃል። ኣብዚ ስደት ኣነ ዘይፈለጥኩ ኩሉ ሰብ ንምሸቱ ሽጉሩ ኮይኑ ዘሎ መርዓ እዩ። ባቃ ካልእ ወላ ሓንቲ ሽግር የላን ንምሸቱ። መርዓ፣ ተመርዖ፣ ተመርዓዊ ክንምርዖ ኣለና። መርዓ ተመሪዖም፣ ተመሪዓ ተፋቲሖም። ስለምንታይ ተፋቲሖም? ተዓሪቖም። ንምንታይ ይዕረቑ? እዚአን እየን እተን ናይ ኤርትራውያን ኣብ ዓለም ንዓለም ምፍታሕ ኣብይዋ ዘሎ ሽግር ዓበይቲ ሽግራት እዩ። ንዓና ምፍታሕ ኣብይና ዘሎኸ እዚ ተራ ሽግራት እዩ። ቀዳመይቲ መንግስቲ ምስ ኮንኩ፣ ስልጣን ምስ ሓዝኩ ዝገብራ ነገር እንታይ እያ? ነፍሲ ወከፍ ኤርትራዊ ብሕጊ፣ ብስርዓት፣ ብግዴታ ክጾምዶ እየ። ከምዚ ኢለ ጎስጓስ ገብረ ስልጣን ክሕዝ ከለኹ፣ ነፍሲ ወከፍ ኤርትራዊ ጓል ትኹን ወዲ ወትሩ ዓርቢ፣ ቀዳም፣ ሰንበት ናይ ምዝንጋዕ መዓልቲ ክፈልየሉ እየ። ኩላ ሰብ እኳ ተቢላ እኳ፣ ኩላ ሰብ እኳ ከፊእዋ እኳ፣ ከፊእዋ ሰብ። ኩላ ባድላ ብናጻ፣ ካራባታ፣ ካምቻ፣ ቬሎ ብናጻ ክገብሮ እየ። እሱ እዩ ዘሎ እቲ ሽግር። ኣበይ ኣለካ ጉዳይ? ሕጂ ንስኻ ንኤርትራ ይምጥና እዩ ትብሎ መራሒ ኣለካ ዶ ውሽጥኻ? እከለ ተዝኸውን ትብሎ? ኣነ ምርጫ እየ ዝኣምን። ናይ ናትካ እምበር። ንፉዕ ኣነ ዝብሎ ንኤርትራ ክመርሓ ክእል እዩ። ሜጀር ጀነራል ቢትወደድ ኣብርሃ። ቢትወደድ? እዚ ሰብኣይ ብህይወት ኣሎ ተኾይኑ ንዑ እያ ትግብኦ። እታ መሪሕነት ናይ ኤርትራ ንዑ እያ ትግብኦ። ድሕሪ ኢሳያስ። እዚ ናተይ ርእይቶ እዩ፣ ውልቃዊ ርእይቶ። ሕዚ ናይ ጽምዶ ሓንቲ ኣላ፣ ኣብ ባድመ ከባቢ ንገብራ ጽምዶ መበል 11 እሳ ምስ ተገበረት ዝምልከቶ ኣካል ማለት እንተዘይተበሊጽሉ ኣወል እውን ዝገብሮ ኣነ እውን ዝገብሮ ነገር ወዲና ኣለና፣ ምሽና ኣኮምፕሊሽ ጌርና ኣለና ማለት 10 ጽምዶ ጌርና ኣለና። መበል 11 ኣብ ባድመ ከባቢ ክንገብር ኢና። መዓስ ዝብል ስኬጁል ተገይሩ ኣሎ። ዝኾነ ሰብ ምሕታት ይኽእል እዩ። ቤተሰብ እስቲ ሓሳብ ኣስተያየትኩም ኣብዚ ኣፍልጡኒ ኢኹም ብዛዕባ እዚ ጽምዶ ለለኩም። ንቐጽል ከዝለ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትረስዑ። ንቐጽል። እታ ሕማም መጀመርያ ሕማም ዝኾነቶም ግን ምእዛዝ ሞኪሮም። መጀመርያ ናብ ናይ ሰልጠነ ሚድያ እንታይ ክትገብር ትኸይድ ኢሎምኒ። እዚ ርትዓዊ ብዝኾነ መጎት እዩ ዝኣምን። ስለዚ ናብ ናይ ሰልጠነ ዘይምኻድ እንተይኮነስ ናይ ሰልጠነ ኣተሓሳስባ ወይ ናይ ካሊእ ኣተሓሳስባ መጒትካ እዩ። ብዓፈና ኣይኾንን። ትግራዋይ እየ ኣነ፣ ህወሓት እያ ኣዕብያትኒ። ህወሓት ዓፋኒት ኣይኮነትን። ህወሓት ኣብ ገዛና ኮይኖም፣ ኣብ ትግራይና ኮይኖም ከመይ ከም ትንቀፍ ንህወሓት ራእዩ። እቲ ዲሞክራሲ ንሱ ህወሓት ዝፈጠረቶ እዩ። ስቕ ኢሉ ተፈጠረ ኣይኮን። ቃልሲ ህዝቢ ትግራይ ቀያሕትን ጸለምትን መናእሰይ መላምል መናእሰይ ከፊልና ዘምጸናዮ ዲሞክራሲ እዩ። ኦኬ? ዓፋኒት ኣይኮነትን። ድላይካ ትዛረብ ኣብ ትግራይ። ንስኹም ምስክሩ ኢኹም። ንሕና ጥራሕ ኣይኮንና። ከምኡ እየ ዓብየ። ዲሞክራሲያዊ ዝኾነ ገዛ እዩ ኣዕብዩኒ። መጒተ እምበር ዓፊነ ኣይከይድ። ስለዚ መሊሰ ኣሎ። ከምኡ ኣይከኣልን ኢለ። ሰልጠነ እውን መፂኡ ናባይ፣ ካልኦት እውን መፂኦም ናባይ። ነዚኦም እንታይ ኢልካ ተቕርቦም? ከምዚ ዝበሉ እንድዮም። ጸረ ህዝቢ ኤርትራ። ኣቱም ሰብ፣ እዚ ደደቢት እዩ። ሃይለ እውን ሃይለ እዩ። ሃይለ ትግራዋይ እዩ። ሃይለ ወያነ እያ ኣዕብያቶ። ወያነነት ኣይግዛእን በሃላይነት እዩ። ትረፍደ ንስኹም ካሊእ ከዕፍነነ ይኽእልን። ድሕሪ ሕዚ ከምዚኣ ከይትብሉ። ደደቢት ነፃን ርትዓውን ቃልሲ እያ ተካይድ ኢለ። እዚኣ ኢለዮ። ድሕሪ እዩ ተፈላላይ መፅእ። ካብኡ ኸ ኣፍታ ፅምዶ ኢሉ ዝፅዋዓ ንሱ ኣነ ርትዓዊ ህዝቢ ንህዝቢ ረኽቢ ወይ ከዓ ዋዕላ ሰላም ኢለ ዝፅውዓ። ኣብዚ እንታይ ይወሰኽ እየ? ኣብ ቲክቶክ ከምዚ ኢላ ክትስዕስዕ ክሪኣ ከሎ፣ ሕጂ ብዙሕ ሰብ በቃ ኣብቲ ኮመንት ሪኤ፣ ኣብ ኩሉ ቪድዮታት ዳርጋ ሰሙን ሙሉእ ኣሎ ማለት እዩ። ቁሩብ ኣይትስከፍን ዲኺ? ሓፍትኺ ከምዚ ኢላ ዓሪፋስ ገና 6 ወርሒ ከይገበርኪ፣ ገለ ከይገበርኪ፣ ቁሩብ ሲ ምሻሎ ኣይስምዓክን ድዩ ገለ ዝብል ብዙሕ ኔጋቲቭ ኮመንት ኣሎ ማለት እዩ። ገለ ሰብ እውን ብውሽጡ ደስ ዘይበሎ ህሉ ይኸውን፣ ኣብ ኮመንት ኣይጸሓፎን ማለት እዩ። ወላ ነዚ ቪድዮ እንዳረኣኹም እውን ገለ ሰባት፣ "ዋ፣ ኣንታ ሪሻባ ክትስዕስዕ ጀሚራ" ትብሉ ሰባት ኣይትሰኣኑን ኢኹም። ኣነ ሓፈሻዊ መብርሂ ክህብ እየ ዘለኹ ክቡራት ተዓዘብቲ። መጀመርያ ኩላትና ክንፈልጦ ዘለና ነገር፣ ሓደ ሰብ እንተ ደኣ ሰብ ዓሪፍዎ፣ ሰብ ተገዲእዎ፣ ጽንዓት ይሃብካ፣ ጽንዓት ይሃብካ ክትብል ከለኻ፣ እቲ ጽንዓት ይሃብኩም ማለት ትርጉሙ እንታይ እዩ? በቃ እቲ ወሪድካ ዘሎ ሓዘን፣ እቲ ወሪድካ ዘሎ ሽግር ንኽትክእሎ፣ ንኽትጻወሮሲ፣ በቃ እግዚኣብሄርስ ጽንዓት ይሃብካ፣ ሓይሊ ይሃብካ፣ ኣኻእሎ ይሃብካ ማለት እዩ። ስለዚ ከምኡ ዝበልካዮ ሰብ ሓዘኑ ክኢሉ፣ ሓዘኑ ብዝተባህለ መጠን ረሲዑ፣ ከምዚ ኢሉ ክስዕስዕ እንተ ደኣ ርኢኻዮ፣ ክትሕጎስ እዩ ዝግብኣካ። ዋይ፣ ካብቲ ሓዘን ወጺኡ እምበኣር፣ ኣይተረመሰን እምበኣር፣ ኣምላኽ እምበኣር ጽንዓት ይህብዎ ክትብል እዩ ዝግብኣካ። እዚኣ እታ ቀንዲ ክንገብራ ዘለና ነገር እዩ። ብዛዕባ ናይ ሲልቫና እንተ ደኣ መጺኻ ግን ክቡራት ተዓዘብቲ፣ እዚ ሓደ ናይ ኣድቨርታይዝ እዩ ትገብሮ ዘላ፣ ናይ ኣድቨርታይዝ እዩ። ስለዚ ማለት ካብኡ ናብኡ ከማን ስራሕቲ ናታ ናይ ፊልሚ ገለ ተዝኸውን ጥራይ ኣብቲ ፊልሚ ምሰርሐት፣ ግን ናታ ናይ ሽፎን ገለ ኣድቨርታይዝ ስለ ዝኾነ ግድን እያ ከምዚ ዓይነት ቪድዮ ክዝርግሕ ማለት እዩ። ብዝኾነ መብርሂ ክህቦ ደልየ ዘለኹ ኣነ እዚ ኩሉ ክዳውንቲ ቅድሚ እቲ ሓፍታ ምማታ ዝተሰኣለ ስእሊ እዩ፣ ከይተዘርግሐ ግን ጸኒሑ። ሕጂ ኸኣ ትዝርግሖ ኣላ ማለት እዩ። ድሓር ኣድቨርታይዝ ስለ ትገብር ዘላ፣ ኣድቨርታይዝ ከኣ ውዑል እዩ። መኣስ መኣስ እቲ ቪድዮ ትዝርግሖ ውዑል ክትኣቱ ኣለካ። ስለዚ ምስ ሓደ ትካል ውዑል ኣቲኻ ሓዚነ ኢልካ 3 ወርሒ 4 ወርሒ እቲ ቪድዮ ሒዝካዮ ስቕ እንተ ኢልካ፣ ነቲ ትካል እውን እቲ ዘውፅኦ ሽፎን ድዩ ፋሽኑ ክሓልፍ ወይ ናብ ካልእ ስቴፕ ክሰጋገር ስለ ዝደሊ ገለ እዩ እምበር፣ ሲልቫና ገና ኣብቲ ሓዘን ከም ዘላሲ ፌስቡካ እዩ ዝሕብር። ሰላም ኣብ መላእ ዓለም ዘለኹም ህዝበይ፣ ደገፍተይ፣ ፈተውተይ፣ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስጢፋኖስ እየ። ሎማዓንቲ ኣምፂኒ ዘሎ ጉዳይ ብዛዕባ እዛ ኣብ ማሕበራዊ መራኸቢታት ትኾልል ዘላ ፊልም ሰብ ኣቆጢዓ ዘላ ማለት እዩ። ቅድሚ ናብቲ ሓሳበይ ምኻደይ ግን ብልበይ ንብሙሉእ ሰብ፣ ንብሙሉእ ህዝቢ ተቆጢዑ ዘሎ፣ ኣነ ጽቡቕ ስራሕ፣ ሕማቕ ስራሕ፣ ይፍለጥ ኣይፍለጥ፣ ብፍላጥ ይኹን ብዘይፍላጥ፣ መጀመርያ ይቕሬታ ክብል ደሊ ማለት እዩ። ምኽንያቱ ካብ ይቕሬታ ዝዓቢ ነገር ስለ ዘየለ፣ ድሕሪ ይቕሬታ ከዓ ሓሳበይ ክቐርብ እየ። ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብቲ ስራሕ ኣለኹ ማለት እዩ። ስለዚ መጀመርያ ንብሙሉእኩም ይቕሬታይ ክትቅበሉኒ፣ ምናልባት ዶንጌ ይቕሬታ ይብል ኣለኹ። ከም ኩሉ ሰብ ሓሚመ። ሶ ሕጂ ግን ዘለኒ ሓይሊ ኣኻኺበ ይቕሬታ እብለኩም ኣለኹ። ካብኡ ቀጺለ ኣብዛ ስራሕ እዚኣ ብኸመይ ኣትየ፣ እፈልጦ ድየ ኣይፈልጦን፣ ሓሳበይ ከፍስስ እየ። ስለዚ መጀመርያ ህዝበይ፣ ፈተውተይ፣ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለ ዘለኒ ንመጀመርያ ግዜ ወፅየ ቪድዮ ይሰርሕ ኣለኹ። ብዙሕ ነገር ተባሂለ፣ ብዙሕ ነገር ተባሂለ እየ፣ ወፅየ ኣይፈልጥን እየ። ምኽንያቱ ንዓይ ዝውክል ነገር ኣይኮነን፣ ንህዝቢ ዝውክል ኣይኮነን። ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ፣ እዚ ግን ብውዕዩ ክትምልሶ ዘለካ ነገር ስለ ዝኾነ ንህዝበይ ይቕሬታ ክብሎ ኢለ ፈቲነ ክልተ ሰለስተ መዓልቲ፣ ግን ሓይሊ ስኢነ። ሕጂ ግን ደሓን ዘለኒ ሓይሊ ኣኻኺበ፣ ኩላትኩም ዝደወልኩምለይ ኣጆኺ ከምዚ ኢልኪ ውፅኢ ዝበልኩምኒ የቐንየለይ። ብምልእኹም ደገፍተይ ፈተውተይ በቲ ትገብሩለይ ህዝበይ ኣነ መረብ ንክኸውን ብሰንኪ ህዝቢ እየ ኣብዚ ደረጃ ዘለኹ። ክብርታት ናይ ህዝበይ፣ ባህልታት ናይ ህዝበይ፣ ታሪኽ ናይ ህዝበይ እንዳፈለጥኩ ዝዓበኹ ስነ ጥበባዊት እየ። ንዕኡ ክሕሉ ማዕረ ክንደይ ዋጋ ይኸፍል ኣነ ይፈልጦ ማለት እዩ። ንህዝበይ ንኸይትንክፍ ዝሕልፎ ብሕታውነት ኣነ ፈልጦ። ኣብ ዝኾነ ቦታታት ናይ ጌጋ ነገራት ስእሊ ከይገብር ንህዝቢ ክብሪ ናይ ህዝበይ ዘሕልፎ ህይወት ኣነን ከማይን ስነ ጥበባውያን እዮም ዝፈልጥዎ። እሂባ ከምዚ ገይሮም እሂባ ገለ ኣይንበል። ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ። ሸላ ዓርከይ ጠጠው በል፣ ዓሚፁ ተኣሲሩ፣ ተኣሲሩ፣ ተኣሲሩ። እንታይ ክትብል ዕሚፃ? ኣታ ወላ ደሊኽን ትህልዋ፣ እንታይ ደሊኽን ወላ እንታይ፣ እንታይ ክብል ዓሚፅዋ? ወይ ጃና። ኣብ ኤውሮጳ ካብ ጓል ተዓሚፅካ ወዲእካ ኣለኻ፣ ወዲእካ ኣለኻ። ወዲእካ ኣለኻ፣ ወዲእካ ኣለኻ፣ ወዲእካ ኣለኻ። ኣብቲ ቤት ማእሰርቲ ኸ? ዋይ ዝገብሩኻ ትርኢ። ዝገብሩኻ ኣብቲ ቤት ማእሰርቲ ኸ? ውይ። በቃ ኩሉ ሰብ ይጸፍዓካ፣ ኩሉ ሰብ ብዝገማጣጡካ፣ ኩሉ ሰብ ጓሶት ትገሪ ኣፍንጫኻ ዝዘዘካ። ምናልባት እቲ ወረቐትካ ክርእይዎ፣ ንስኻ ጓል ዓሚፅካ ተኣቲኻ ቤት ማእሰርቲ ጠፊእካ ኣለኻ። ጠፊእካ፣ ጠፊእካ። ጠፊእካ ኣብቲ ቤት ማእሰርቲ ጠፊእካ። ጠፊእካ ብማዕኮርካ ከእትዉልካ። ጠፊእካ ሓርቱኻን ከጽድፉኻ እዮም። ዋይ፣ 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 ዋይ። ኣንታ እንታይ ክገብር? ናብዘን ኤርትራውያን ከዘይከይድ ወዲ ጣጣ ስታይ ርእሲ ኣለዎ እዩ ናብዘን ጻዕዳ ስኸ። እተን ጻዕዳ ናብ በዓል ሸላ ዘይገድፈልና ኸ። እንታይ ዓይነት ርእሲ ዓካር ዝኾነ ቆልዓ እዩ። ጻዕዳ ዲኻ ዓሚፅዋ? ጻዕዳ ፍለጥ እዩ። ጨሪሙ ኸውን፣ ጻዕዳ ጨሪሙ ኸውን። ወይ ምስኪን። ኣይ፣ ጓል 17 ዓመት፣ ጓል 17 ዓመት። ኖርማል ግን ዓርኩ ተኾይና እንታይ ክገብር ግን ይእትወላ። ዋይ ምስኪን። ዋይ መንግስተ ሰማይ ይዋርሶ። 17 ዕድመ። ዋይ፣ ዋይ፣ እንዳ ሓወይ ኣንሲፈ። ጽምዶ ንመንግስቲ ኤርትራ ሓድሽ ነገር ኣይኮነን። ወላ ድሕሪ እቲ መሪርን ደማውን ዝነበረ ናይ 1998 2000 ኲናት፣ ፕረዚደንት ሃገረይ ውዒሉ ሓዲሩ ምስ ህዝቢ ትግራይ ዝህሉ ዝምድና ከመይ ክኸውን ምዃኑ ተነብዩ ምንባሩ ኸ ትፈልጡ ዶ? ኣነ ኣረጋጊጸ ዝፈልጦ፣ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ዘሎ ዝምድናታት፣ ኣውራ ኸኣ ኣብ መንጎ ህዝቢ ኤርትራን ትግራይን ዘሎ ዝምድናታት ዝሓየለን ዝተረረን ከም ዝኸውን ካብዚ ተመክሮ እዚ ምስ ወጻና፣ ናይ መሪሕነት ወያነ ኣንፈት ናብ ዝኾነ ይኹን መኣዝን የምርሕ፣ እዚ ዝቕየር ኣይኮነን። ኩሉ ሰብ እዩ መለበሚ ረኺቡ። ንሕና ጥራይ ኣይኮናን መለበሚ ረኺብና ዘለና። ሓቂ ብርእሳ እንተቐበርካያ ብእግራ ትወጽእ ዝብልዎ እዚ እዩ። ፍረ ትዕግስትን ዓቕልን ኤርትራዊ ሎሚ ሓቂ እናኾነ ይወጽእ ኣሎ። ንሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.